ቻይና ንሩስያ ደጋፊታ ዶ መዝማዚታ? መርገጺ ቻይና ኣብ ወራር ሩስያ። ከመይ ቀኒኹም ዝኸበርኩም ተኸታተልቲ ኤሪ ዛራ ኢንተርቴይንመንት? ከም ዝፍለጥ ንማዕከና ዜና ዓለምና ዓብሊልወን ዘሎ ዜናታት ኣብቲ ኣብ መንጎ ሩስያን ዩክሬንን ኣጋጢሙ ዘሎ ንሓያላት ዓለምና ነንሕድሕደን ዘጠማምተን ዘሎ ኩነታት ዝተመርኮሰ እዩ። ብዓብዩ እቲ ኣጋጢሙ ዘሎ ኩነታት ንሃገራት ምዕራብን ሩስያን ብቐጥታ ዝትንክፍ ምዃኑ ዝጥቀስ እኳ እንተኾነ፣ እቲ ኣብዞም ዝሓለፉ 30 ዓመታት ብሕልፊ ቁጠባዊ ጽልዋ ኣብ ዓለም ብናህሪ ዝዓቢ ዘሎ ቻይና እውን እንተኾነ፣ ኣብ ሚዛን ሓይሊ ናይዚ ምትፍናናት ጸላዊ ኣበርክቶ ክህልዋ ከም ዝኽእል ይትንተን። ቻይና ሓንቲ ካብተን ቀንዲ መሓዙት ሩስያ ምዃና ዝፍለጥ እኳ እንተኾነ፣ ነዚ ናይ ሩስያ ወራር ኣብ ልዕሊ ዩክሬን ምድጋፍ ግና ነቲ ቤይጂንግ ምስ ናይ ዓለምና ሃብታማት ዴሞክራሲያውያን ሃገራት ዘለዋ ንግዳዊ ዝምድናታት ብኸቢድ ክሃስዮ ዝኽእል እዩ። እምበኣርከስ ነጠማምታ ቻይና ኣብዚ ኩነታት ንምድህሳስ፣ ቻይና ነዚ ወራር ናይ ሩስያ ኣብ ልዕሊ ዩክሬን ብኸመያ ግብረ መልሲ ሂባትሉ ምድህሳስ ኣገዳሲ እዩ። እዚ ወራር ናይ ሩስያ ኣብ ልዕሊ ዩክሬን ንቻይና ኣብ መስቀላዊ መገዲ እዩ ኣቐሚጥዋ። እዚ ዝኾነሉ ምኽንያት ድማ ቻይና ምስታ 4209.3 ኪሎ ሜተራት ዝዝርጋሕ ዶባት እትካፈል ጎረቤታ ሩስያ ኣዝዩ ጥቡቕ ዝኾነ ቁጠባዊ ምትእስሳር ኣለዋ። እንተኾነ ግና ቻይና ብኣንጻር እዚ ናይ ሃገራት ልኡላውነት ምኽባር ዝብል ሓደ ካብቶም ኣዕኑድ ናይ ፖለቲካዊ መርገጺታታ እዩ። ብመንጽር እዚ ናይ ቻይና ሚኒስተር ናይ ጉዳያት ወጻኢ ንጹርነት ዝጎደሎም ተኸታተልቲ ዝኾኑ መግለጺታት እዩ ኣውጺኡ። ኣብዚ መግለጺታት ዝኾነ ንሩስያ ዝኹንን መስመራት እውን ኣይርከቡን። እቲ መግለጺ ብተደጋጋሚ ዝሕብሮ እንተ ደኣ ሃልዩ፣ እገዳታት ዝኾነ ጥቕሚ ከም ዘይብሎም፣ ሃገራት ምዕራብ ድማ ናብቶም ኣቐዲሞም ዋንነት ሩስያ ዝነበሩ ግዝኣታት ብመገዲ ኪዳን ሰሜን ኣትላንቲክ ኔቶ ገይረን ክቆጻጸራ ብምኽኣለን ንድሕነት ሩስያ ኣብ ሓደጋ ከም ዘእተዋ ይገልጽ። ሽሕ እኳ ቻይና ኣብዚ ጉዳይ ማእከላይ መርገጺ ሒዛ ንዝርርባት እትደፍእ ሓይሊ ክትከውን ካብ ማሕበረሰብ ዓለም ትጽቢት ዝግበረላ እንተኾነ፣ ብመገዲ እዞም መግለጺታት ግና ምስ ሩስያ ንዘለዋ ዝምድና ዝያዳ ከተደልድል ከም እትደሊ እዩ ዝግመት። ምስ ኩነታት ቻይና ተዛሚዱ እቲ ቀዳማይ ክምለስ ዝግብኦ ሕቶ እንተ ደኣ ሃልዩ፣ ካብዚ ኩነታት ከመይ ዝበሉ ጥቕምታት እያ ቻይና ከተውሕስ እትደሊ ዝብል እዩ። ቻይናን ሩስያን ኣብ ንሕድሕደን ቀንዲ መሻርኽቲ እየን። ቁጠባታተን ተደጋገፍቲ እዮም። ማለት ቻይና ልዑል ናይ ምፍብራኽ ዓቕሚ ኣለዋ እኳ እንተኾነ፣ ናይ ጸጋታት ሕጽረት ግን ኣለዋ። ስለዚ ድማ ናይ ሩስያ ጸዓት የድልያ። ብኣንጻሩ ድማ ሩስያ ግዙፍ ዝኾነ ዕቑር ዓቕሚ ጸዓት እኳ ኣለዋ እንተኾነ፣ ንመሰረት ቁጠባኣ ከተግፍሕ ወፍርታት ትደሊ። ክልቲአን ልዑል ናይ ሰብኣዊ መሰላትን ናይ ወጻኢ ፖሊሲታትን ሽግራት ኣለውወን። እንተኾነ ነዚ ናይ ነፍሲ ወከፈን ሕጽረታት ርእየን ከም ዘይረኣየን ክሓልፎ ዝመርጻ። ብተወሳኺ ንነዊሕ ዓመታት ቻይና ቀንዲ ኣህላኺት ፍርያት ኣጽዋር ሩስያ ኮይና እያ ጸኒሓ። ናይ ቻይና ፕሬዚደንት ሲ ጂንፒንግን ናይ ሩስያ መዘንኡ ቭላድሚር ፑቲንን ልዑል ዝኾነ ውልቃዊ ርክብ ከም ዘለዎም እውን ይእመን እዩ። ከም ኣብነት ኣብ ዝሓለፈ ዓርቢ ክልቲኦም ብዛዕባ ዩክሬን ብቴሌፎን ተዛሪቦም ነይሮም እዮም። እንተኾነ ፕሬዚደንት ሲ ምስ መንግስቲ ዩክሬን ምይያጥ ምግባር ዝሓሸ ምዃኑ ጥራይ እዩ ተዛሪቡ። ኣብቲ ዝርርብ ዝኾነ ኣብ ርእሲ ውሳነ ፑቲን ዘለዎ ነቐፌታ ኣይረኣየን። ካብ ተመክሮታት ናይ ዝሓለፈ ዝምድናታቶም እውን ኣብ ኩሉ እዋናት ሲን ፑቲንን ነንሕድሕዶም ክደጋገፉ እዮም ጸኒሖም። እንተኾነ ኣብ ተመሳሳሊ ግዜ ቻይና ንናይ ሩስያ ወራር ምድጋፍ ነተን ድሮ ኣብ ዝምድናታተን ፍሕፍሐ ፈጢረን ዘለዋ ቀንዲ ናይ ንግዲ መሻርኽታ ዝኾና ከም ሕቡራት መንግስታት ኣሜሪካ፣ ኤውሮጳዊ ሕብረትን ጃፓንን ዝኣመሰላ ሃገራት ምዕራብ መሊሱ ከቕሕረን ምዃኑ ትግንዘብ እያ። ናይ ቻይናን ናይዘን ሃገራትን ርክባት ልክዕ ናብቲ ቻይና ናይ ፖሊሲ ምምሕያሽ ክትገብር ምዃና ዝገለጸትሉ ዓመተ 1970 ዝነበሮ ምትፍናን ተመሊሱ ከም ዘሎ እዩ ዝግምገም። እንድሕር ቻይና ናይ ቁጠባ ምሕረት ብምግባርን ብዘለዋ ናይ ቀውፊ ሓይሊ ኣብ ልዕሊ ሩስያ ንዝንበር እገዳ ተቃዊማን እዞም ዝምድናታት ፈጺሞም ክብተኹ ይኽእሉ እዮም። ብመንጽሩ ድማ ዝበዝሓ ናይ ምዕራብ ርእሰ ማላውያን ሃገራት ንቻይናን ሩስያን ነቲ ናይ 1950 ብዝመሳሰል ናብ ዴሳውያን ሃገራት ክምድበአን እየን። እዚ ድማ ዳርጋ ንኹለን ሃገራት ምዕራብ ምስ ቻይና ዝኾነ ንግዳዊ ርክባት ንኽገብራ ዘይሕሰብ ክገብሮ ይኽእል እዩ። እዚ ኣጋጢሙ ዘሎ ምግርጫው ናይ ሓሳባት ኣብ ናይ ቻይና ማሕበራዊ መራኸቢታት እዚ ኲናት ብኸመይ እዩ ዝግለጽ ዘሎ ካብ ምርኣይ ብቐሊሉ ክትግንዘብ ይከኣል እዩ። ኣብቲ ቀንዲ ጸላዊ ዝኾነ መርበብ ዊቻት ሓደ ምኩር ዝኾነ ቻይናዊ ጋዜጠኛ ንሩስያ ዘላቶ ኩነታት ክንርዳኣላን ውሱን ዝኾነ ሓገዝ ክንህባን ኣለና። ምኽንያቱ ናብዚ ናይ ወራር ስጉምቲ ንኽትበጽሕ ኣሜሪካ እያ ተዃቲዃታ። እንተኾነ ግና ቻይና ክሳብ ንሃገራት ምዕራብ ክቖጥዕ ብዝኽእል ደረጃ ንሩስያ ሓገዛት ከተበርክተላ የብላን ብምባል እዩ ነዚ ኩነታት ዝገልጾ። ብኣንጻሩ ገለ ተንተንቲ ዜና ቻይና ነዚ ኣጋጢሙ ዘሎ ኩነታት ሙሉእ ብሙሉእ ጌጋ ናይ ፑቲን እዩ ብምባል እዮም ዝድምድሙ። ሓደ ካብኣቶም ድማ ብምውሳኽ እዚ ኩሉ ሽግር ሩስያ ናብዚ ዓለምና በጺሓቶ ዘላ ንግዲ ዘማእከለ ደረጃ ስልጣነ ክትበጽሕ ብዘይምኽኣላ እዩ ኣጋጢሙ ይብል። ካልእ ነዚ ተኸቲሉ ዝመጽእ ሕቶ ቻይና ነዚ ኣብ ርእሲ ሩስያ ተነቢሩ ዘሎ እገዳታት ከም ዘየድምዕ ክትገብሮ ትኽእል እያ ዝብል እዩ። ቻይና ንዕለቱ ንሩስያ ሓገዛት ረድኤት ከተበርክተላ ኢልካ ምሕሳብ ዘይከኣል እኳ እንተኾነ፣ ኣብ ዝነውሐ ግዜያት ግና ቻይና ነቲ ሩስያ ናብ ሃገራት ምዕራብ ክትሸጦ ዘይትኽእል ጋዝን ካልኦት ጸጋታትን እታ እንኮን ቀንድን ዓዳጊት ክትከውን ትኽእል እያ። ከም መርኣያ ናይዚ እውን ቻይና ነቲ ኣብ ርእሲ ናይ ሩስያ ናይ እኽሊ ፍርያት ተበይኑ ዝጸንሐ እገዳ ብመጠኑ ከተፍኩሶ ምዃና ገሊጻ እያ። ብሓፈሽኡ ነቲ ዋሕዚ መሸጣ ናይ ሩስያ ባህርያዊ ጸጋታት ብሓደ ለይቲ ማእዝኑ ናብ ቻይና ክቕይር ትጽቢት የለን። ምኽንያቱ ናይ ጋዝ ቱቦታት ንኽህነጹ ብዙሓት ዓመታት እዮም ዝወስዱ። ስለዚ ድማ ቻይና ነቲ ናብ ሃገራት ኤውሮጳ ዝዝርጋሕ ዝነበረ ኖርድ ስትሪም 2 ዝበሃል መስመር ቱቦታት ጋዝ ኣብ ሓጺር ግዜ ናብ ቻይና ከተግዕዞ ኣይትኽእልን እያ። እንተኾነ ቻይና ሕቶታት ዘይትሓትት ኣህላኺት ናይ ሩስያ ጸጋታት ብምዃን ነቲ ኣብ ርእሲ ሩስያ ተበይኑ ዘሎ እገዳታት ሃስያታቱ ከተጉድልን ቀንዲ ተረባሒት ናይቲ ኣብ መንጎ ሩስያን ሃገራት ምዕራብን ኣጋጢሙ ዘሎ ግርጭትን ክትከውን ትኽእል እያ። ከም ተወሳኺ ክመጽእ ዝኽእል ካልእ ሕቶ እንተሃልዩ ኸኣ ናይ ፑቲን ወራር ኣብ ዩክሬን ፕሬዚደንት ሲ ኣብ ልዕሊ ታይዋን ዘለዎ መርገጺ መሊሱ ንኸትርሮ ድፊት ክገብረሉ ይኽእል ድዩ ዝብል እዩ። ናይ ቻይና ሚኒስትሪ ጉዳያት ወጻኢ ብንጹር ዩክሬንን ታይዋንን ሓደ ከም ዘይኮና ኣብ ዝተፈላለዩ ኣጋጣሚታት ክገልጽ ጸኒሑ እዩ። ቻይና ንታይዋን ከም ዘይትገሃስ ልኡላዊት መሬታ ክትጥምታ እንከላ፣ ንዩክሬን ግና ከም ሓንቲ ልኡላዊት ሃገር እያ እትሪኣ። እንተኾነ ኣዕሚቕካ ምዝረአ ናይ ታይዋንን ዩክሬንን ኩነታት ተመሳሳሊ እዩ። ክልቲኦም ህዝባዊት ሪፓብሊክ ቻይናን ፌደሬሽን ሩስያን ውጽኢት ናይ ዓበይቲ ኣህጉራውያን ሕብረ ብሔራውያን ግዝኣታት እዮም። ኣብ መበል 20 ክፍለ ዘመን ድማ ቻይና ብድሕሪ ናይ ኪንግ ዳይናስቲ ውድቀት ንሞንጎልያን ታይዋንን ክትከስር ተራእያ። ቻይና ደጊም ንሞንጎልያ ዋንነት እያ ኢላ ኣይትማጎትን እያ። ገና ግና ንታይዋን ትደልያ እያ። ብሓይሊ ጎቢጥካ ናይ ምሓዝ ውጥናታ እውን ገና ሸለል ኣይበለቶን። ብተመሳሳሊ ሩስያ ድሕሪ ናይ 1991 ውድቀት ሕብረት ሶቪየት ካብ ናይ ቻይና ዝኸፍእ ኩነታት እዩ ኣጋጢምዋ። ንማእከላይ ኤስያን ኣብ ኤውሮጳ ዝርከቡ ከም ሃገራት ባልቲክ፣ ብዙሓት ክፋላት ናይ ካካሱስ፣ ቤላሩስን ዩክሬንን ካብ ግዝኣታታ ክትከስሮም ተገዲዳ እያ። ሩስያ ንማእከላይ ኤስያ ደጊምካ ናይ ምውናን ድሌታታ ዝገደፈቶም እያ እትመስል። እንተኾነ ክፋል ናይቶም ናይ ኤውሮጳ ግዝኣታታ ነበር ናይ ምምላስ ድሌታታ ብግልጺ እዩ ዝረአ። ብተወሳኺ ናይ ሩስያ ፖለቲካዊ ኩነታት ልክዕ ምስ ናይ ቻይና ብዝመሳሰል ኣብ ሃገራውነት ዝተመርኮሰ እዩ። ስለዚ ድማ እንድሕር ሩስያ ንዩክሬን ክትጎብጣ ወይ ድማ ካብ ቁጠባዊ እገዳታት ንምህዳም ሓደ ምእዙዝ መንግስቲ ኣብ ዩክሬን ከተቐምጥ ትኽእል ኮይና፣ ነቶም ኣብ ቻይና ዘለዉ ሃገራውያን እውን ኣብ ጉዳይ ታይዋን ተመሳሳሊ ውሳነ ንኽወስዱ ከተባብዖም ይኽእል እዩ። ኣብ መወዳእታ ክምለስ ዘለዎን ንህዝቢ ዓለም ድማ ኣካታዒ ዝኾነ ሕቶ፣ ሕቡራት መንግስታት ኣሜሪካ ነዚ ወራር ናይ ሩስያ ንምብርዓን ምስ ቻይና ተሻሪኻ ክትሰርሕ ትኽእል እያ ዝብል እዩ። ኣብ ሓንቲ ሚሳላዊ ዝኾነት ዓለም ሕቡራት መንግስታት ኣሜሪካ ምስ ቻይና ልዑል ዝኾነ ምይይጥ ዳግም ከተበግስ ትኽእል እያ ክበሃል ይኽእል እዩ። ብድሕሪ እዚ እውን መጻኢ ቻይና ምስተን ብኢንዱስትሪ ኣዝየን ዝማዕበላ ሃገራት ምዕራብ ጥቡቕ ርክባ ብምግባር እምበር ምስ ከም ሩስያ ዝኣመሰላ ገና ኣብ ዕደና ናይ ጸዓት ዝምርኮስ ድሑር ቁጠባ እትውንን ሃገር ብምሽራኽ መራሒት ዓለማዊት ሓይሊ ክትከውን ከም ዘይትኽእል ከተዘኻኽራ ትኽእል እያ። እንተኾነ ኣብ ናይ ቀረባ እዋናት ምዕባለታት ምርኩስ ብምግባር ኣብ መንጎ ኣሜሪካን ቻይናን ዘሎ ርክባት ኣዝዩ ምህሙም ብምህላው ከምዚ ዝኣመሰለ ምይይጥ ክግበር ዘሎ ተኽእሎ ጽብብ ዝበለ ምዃኑ ይግምገም። ብተወሳኺ ድማ ቻይና ነዚ ኣጋጢሙ ዘሎ ኩነታት ንሩስያ ሙሉእ ብሙሉእ ናታ ጽግዕተኛ ብምግባር በቲ ምስዚ ሃገር ክትገብሮ ዝግመት ናይ ጸሊም ዕዳጋ ንግዲ ምስ ሃገራት ምዕራብ ኣብ እተካይዶ ዘላ ናይ ቁጠባዊ ዓብላልነት ውድድር ጸብለል ኢላ ንምውጻእ ክትጥቀመሉ ክትሓስብ ከም እትኽእል ይግመት። ስለዚ ድማ ምስ ሕቡራት መንግስታት ኣሜሪካ ስትራተጂካዊ ዝኾነ ኣብ ግሉጽነት ዝተመርኮሰ ዝርርባት ከተካይድ ብዙሕ ተስፋታት ከም ዘየለ ዝበዝሑ ናይ ፖለቲካን ቁጠባን ተንተንቲ ዓለምና ብቐንዱ ዝህብዎ ዘለዉ ገምጋም እዩ። እምበኣርከ ዝኸበርኩም ተኸታተልትና፣ ከም ወትሩ ዓለምና ሰላም ክወርደልና እናተመነና ምሳኹም ዝጸናሕና ንዝተፈላለዩ ፖለቲካውን ቁጠባውን ትንተናታት ብምውካስ ነዚ ትሕዝቶ ዘዳለወ ቶማስ በርሀን ኣቕራቢ ሙሴ ግርማጽዮንን ብምዃን ኢና። ክሳብ ብዝተፈለየ ትሕዝቶ ንራኸብ ከኣ ኣኣብ ዘለኹሞ ሰላምን ጥዕናን።